ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 13 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ድሕሪ መበል 12 መድረኽ ኣርእስቲ ማዕከናት ዜና ብሒቶም ንዝወዓሉ ዜናታት ከቕርበልኩም እየ። ሰናይ ምክትታል። ትሑት ናይ ባጀት ሕጽረት ዘለወን ቤልጂማውያን ክለባት ኢንተርማርሸን ሎቶን ኣብ ምዝዛም ናይዚ ናይ ውድድር ዓመት ብሓደ ናይ ምጥርናፍ መደብ ከም ዘሎ ተገሊጹ። ኣብዚ ግዜ ከም ኮመንታተር ኮይኑ ዝሰርሕ ዘሎ ናይ ቅድም ተቐዳዳማይ ቤልጂማዊ ሆሴ ዴ ካወር ምስ ስፖርት ዝተባህለት ማዕከን ዜና ኣብ ዝገበሮ ቃለ መሕትት እዩ ነቲ ወረ ዝመስል ዝነበረ ጽምዶ ኢንተርማርሸን ሎቶን ጋህዲ ክኸውን ይስራሓሉ ከም ዘሎ ኣፍሊጡ። ንሱ ኣብ መግለጺኡ ኣብ መጻኢ ሓንቲ ተወዳዳሪት ጋንታ ንምህናጽ እዩ እቲ መደብ። ኣብ 2026 ኢንተርማርሸን ሎቶን ኣብ ሓንቲ ጋንታ ክቖማ እዩ ዘሎ እቲ መስርሕ። ኣብዚ ውሳነ ኣብ ስምምዕ ክንበጽሕ ኢና ንሰርሕ ዘለና። እዚ ሕሜት ኣይኮነን። እቲ መደብ ንክልቲአን ክለባት ኣጻሚድካ ሓንቲ ድልድልቲ ጋንታ ምፍጣር እዩ ክብል ገሊጹ። ጽምዶ ናይዘን ክልተ ክለባት ንብርክት ዝበሉ ተቐዳደምቲ ግዳይ ጋንታ ኣልቦ ክገብሮም እዩ። ብዘይካዚ እታ ዝመጽእ ዓመት ንኢንተርማርሸን ንሎቶን ኣጻሚዳ ትመጽእ ጋንታ ንክልተ ናይ ዓለምና ዝበለጹ ስፕሪንተራት ቢንያም ግርማይ ካብ ኢንተርማርሸ፣ ኣርናው ዲላይ ድማ ካብ ሎቶ ተሓቁፍ ብምዃና ድማ ክልቲኦም ኣብ ሓንቲ ጋንታ ክቕጽሉ ዝከኣል ኣይኮነን። እታ ክትምስረት ትሕሰብ ዘላ ጋንታ ንድሌታት ክልቲኦም ተቐዳደምቲ ከተማልእ ብዘይምዃና ድማ ካብ ክልቲኦም ንሓዲኦም ክትመርጽ ክትግደድ እያ። ኣብዚ ግዜ ብመንገዲ ሳይክሊንግ ኣፕ ቱ ዴት ዝዝርጋሕ ዘሎ ዜናታት ከም ዝሕብሮ ድማ ቢንያም ግርማይ ምስ ዓበይቲ ክለባት ንምጽንባር ርክብ የካይድ ከም ዘሎን ካዛክስታናዊት ክለብ ኣስታና ድማ እታ ኣብ ቢንያም ግርማይ ልዑል ተገዳስነት የሕዲራ ዘላ ጋንታ ምዃና ይጋዋሕ ኣሎ። ጋንታ ኣስታና ብመንጽር ባጀት ካብ ኢንተርማርሸ ዝሓሸት ጋንታ እያ። ብዘይካዚ ኣስታና ጠርኒፋቶም ዘላ ተቐዳደምቲ ብዕድመ ይኹን ብተመክሮ ልዕሊ ኣባላት ኢንተርማርሸ ዝሓሸ ዓቕምን ስምን ዘለዎም ተቐዳደምቲ እዮም። ሻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን፣ ሎሬንዞ ፎርቱናቶ፣ ኒኮሎ ኮንሲ፣ ዴቪድ ባለሪኒ፣ ኣልቤርቶ ቤቲዮል፣ ሰርጆ ሃይጉታ፣ ዎንት ፖለስ፣ ሲሞነ ቤለስኮ፣ ዲያጎ ኡሉሲ፣ ሃሮልድ ታኤዳ፣ ማክስ ካንተር፣ የቨግኒ ፌዶሮቭ ገለ ካብቶም ኣብ ኣስታና ዝርከቡ ዓበይቲ ተቐዳደምቲ እዮም። ብዓብዩ ድማ ዝሓለፈ ዓመት ቢንያም ግርማይ ሰለስተ ናይ መድረኽ ዓወታት ቱር ደ ፍራንስ ኣመዝጊቡ ንቀጠልያ ማልያ ክዕወተላ እንከሎ ኣብ ኢንተርማርሼ ኣቀላጣፊኡ ዝነበረ ሆላንዳዊ ማይክ ቲዩኒሰን እውን ኣብዛ ጋንታ እዩ ዘሎ። ስለዚ ምስግጋር ቢንያም ግርማይ ናብ ኣስታና እቲ ዝበለጸ መርዓዩ ክበሃል ይከኣል። ምስግጋር ቢንያም ግርማይ ተፈጻሚ ምስ ዝኸውን ድማ ኣብ ጎኒ ወዲ ሃገሩ ሄኖክ ሙሉብርሃን ተሰሊፉ ክወዳደር እዩ። ነዞም ክልተ ተቐዳደምቲ ኣብ ናይ ውሽጢ ሃገር ውድድር ኣብያቶም ዘላ ዓወት እቲ ኣብ ዓመት ሓንሳብ እትካየድ ሻምፒዮን ኤርትራ እያ። ስለዚ ዝቕጽል ዓመት ንቢንያምን ሄኖክን ጠርኒፋ ምስ እትመጽእ ድማ ጋንታ ኣስታና እታ ዝሓየለት ጋንታ ኮይና ክትቀርብ እያ። ክልቲኦም ብሓባር እንተሰሪሖም ድማ ዘውዲ ሻምፒዮን ኤርትራ ንምድፋእ እቶም ዝቐረቡ ተቐዳደምቲ ናይ ምዃን ትኽእልኦም ዝለዓለ እዩ። ኣብ ሲኔማ ሰመረ ቀጥዑ ዝነቀ ልዑል ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት። ታደይ ፖጋቻ ኣብ መበል 12 መድረኽ ንታክቲካት ኣባላት ቲም ቪዝማ በናጢሱ ዳንጉ ኣብ ዘርኣየሉ መድረኽ ኣባላት ቲም ቪዝማ ብመንገዲ ሴፕ ኩስ፣ ሳይሞን ያተስን ማቲዮ ዮርጊንሰንን ነቲ ስሎቬንያዊ ከዳኽሙ ፈቲኖም እዮም። ይኹን ግን ኣባላት ቲም ቪዝማ ኣብዛ መድረኽ ዝተኸተልዎ ስልቲ ጸወታ ንገዛእ ርእሶም ግዳይ ገይርዎም። እዞም ኣቐዲሞም ዝተገልጹ ኣባላት ቲም ቪዝማ ዓቕሞም ጸንቂቖም ካብ መሪሕነት ኣብ ዘልገስሉ ኣባላት ዩናይትድ ኣራብያን ኤምሬትስ ቲም ዌለንስን ጆናታን ናርቫኤዝን መሪሕነት ፔሎቶን ድሕሪ ምርካቦም እንትርፎ ዮናስ ቪንጌጋርድ ካልእ ኣባል ቪዝማ ምስታ ጉጅለ ዝተረፈ ኣይነበረን። ቪንጌጋርድ እውን ድሒሩ ንዝሰዓበ መጥቃዕቲ ፖጋቻ ብዘይምጽዋሩ ኣብታ መድረኽ ጥራይ 2 ደቂቕን 10 ካልኢትን ከሲሩ። ሓደ ካብቶም ንታደይ ፖጋቻ ንምድኻም ተዋፊሮም ዘለዉ ኣባላት ቲም ቪዝማ ኣሜሪካዊ ማቲዮ ጆርጊንሰን እዩ። ዮርጊንሰን ኣብ መበል 12 መድረኽ ዘርኣዮ ትሑት ቁመና ይቕረ ዝበሃሎ ከም ዘይኮነ ይገሊጹ። ንሱ ኣብ መግለጺኡ ኣብ መበል 12 መድረኽ ኣዝያ ሕማቕ መዓልቲ የሕሊፈ። ንዘርኣኽዎ ትሑት ቁመና ይቕረ ዝበሃሎ ኣይኮነን። ኣብ ናይ መወዳእታ ዓቐብ ሙሉእ ብሙሉእ እየ ወዲአ። ኣብታ ሰዓት ድማ ንናጂስ ውድድር ዝነበረኒ ተስፋይ ጸልሚት እዩ። ካብ ሕጂ ንደሓር ንቪንጌጋርድ ዝጠቕሞ ኮይኑ ኣይተሰማዓንን። ንዮናስ ኣይተዛረብክዎን። ኩነታቱ ከመይ ከም ዘሎ እውን ኣይሓተትክዎን። ታደይ ፖጋቻ ኣብታ መድረኽ እቲ ዝሓየለ ተቐዳዳማይ እዩ ነይሩ ክብል ገሊጹ። ቤልጁማዊ ሬሜኮ ኤቨኖፐል እውን ሓደ ካብቶም ጸወታ ንኽዛዘም 50 ኪሎ ሜተር ምስ ተረፎ ብመጥቃዕትታት ታደይ ፖጋቻ ግዳይ ኮይኑ ንውድድሩ ብ3 ደቂቕን 35 ካልኢትን ድሒሩ ሻውዓይ ተርታ እዩ ዛዚምዎ። ኤቨኖፐል ነታ መድረኽ ክገልጻ እንከሎ ካብ ምጅማር ናይቲ ውድድር ጽቡቕ ይስምዓኒ ኣይነበረን። ዋላ ኣብቶም ጎላጉል እግረይ ማራ ከቢድኒ ነይሩ። ኣብ ዓቐበታት ቁመናይ ክምለስን ናይ 50 ኪሎ ሜተር ናይ ውልቂ ናይ ግዜ ውድድርን ከካይድ ተበጊሰ። ምስ ገዛእ ርእሰይን እግረይን ርእሰይን ነዊሕ ቃልሲ ኣካይደ። ታደይ ኣብዛ መድረኽ ልዕሊ ኩልና ነይሩ። እቲ ኣብ ብጫ ዘሎ ውድድር ገና 10 መዓልታት ኣለዎ፣ ኣይተወድአን። ልክዕ እዩ፣ ፖጋቻ ሰፊሕ ናይ ግዜ ጋግ ኣንጺፉልና እዩ። ኣብ መበል 13 መድረኽ ንዘላ ናይ ውልቂ ናይ ግዜ ውድድር ድማ ዝሓሸ ግዜ ከሲበ ደረጃይ ከመሓይሽ ክጽዕር እየ። ኣብ መበል 12 መድረኽ ገለ ክለባት ንፖጋቻ ጋንትኡን ክሕግዛ ዝመጻ ኮይኑ እዩ ዝስምዓካ። ከምዚ ክትገብር ድማ ግቡእ ኣይኮነን። እቲ ኣተሓሳስባ ክቕየር እዩ ዘለዎ። እሞ ድማ እቲ ናይ ብጫ ማልያ ውድድር ገና መዓልታት ተሪፍዎ እንከሎ ክብል ኤቨኖፐል ብገለ ክለባት ሕጉስ ብዘይምህላው ገሊጹ። ኣብ መበል 11 መድረኽ ቱር ደ ፍራንስ ጸወታ ንኽዛዘም ዝተወሰነ ኪሎ ሜተራት ምስ ተረፎ ታደይ ፖጋቻ ምውዳቑ ዝዝከር እዩ። ቀንዲ መቐናቕንቱ ዮናስ ቪንጌጋርድን ሬሜኮ ኤቨኖፐልን ፌር ፕሌይ ክጻወቱ ብምምራጾም ድማ ብዝተኸተልዎ ስፖርታዊ ጭውነት ካብ ብዙሓት ወገናት ልዑል ናእዳ ኣትሪፎም እዮም። ናይ ቅድም ኣባል ኣሜሪካዊት ጋንታ BMC ቲጄ ቫን ጋርደረን ግን ቪንጌጋርድ ኣብ መበል 11 መድረኽ ካብ መውደቕቲ ፖጋቻ ክረብሕ ብዘይምኽኣሉ ዓቢ ጌጋ ከም ዝፈጸመ ገሊጹ። ቲጄ ቫን ጋርደረን ኣብ መግለጺኡ ንፖጋቻ ክረትዕዎ ዝኽእሉ ዕድል በቃ ንሳ ጥራይ እያ ነይራ፣ ክጥቀሙሉ ኣይከኣሉን። ምናልባት ፖጋቻ ክወድቀሎም ድላይ ኣይነበሮምን ይኸውን እዩ። ኣብ ምውዳቕ ፖጋቻ ዝኾነ ኣባል ቲም ቪዝማ ኢድ ኣይነበሮን። ንቪንጌጋርድ ኣብ ቅድሚኡ ክልተ ኣማራጺታት ነይረንኦ። ኣብ ታሪኽ ብስፖርታዊ ጭውነት ክትዝከርን ተዓዋቲ ሰለስተ ውድድራት ቱር ደ ፍራንስን ዝብላ ምርጫታት። ኣነ እንተዝኸውን ተዓዋቲ ሰለስተ ውድድራት ቱር ደ ፍራንስ ምመረጽኩ ክብል ቪንጌጋርድ ንመውደቕቲ ፖጋቻ ክረብሓሉ ይግብኦ ከም ዝነበረ ገሊጹ። ኣባል UAE ሻምፒዮን ቤልጁም ቲም ዌለንስ ታደይ ፖጋቻ ነዛ ኣብ ሃውታካም ዝተዛዘመት መበል 12 መድረኽ ኣብ ናይ ግዜ ውድድር ፍልልያት ክትፈጥር ምዃና ተረዲኡ ቅድሚ ምጅማር ናይዚ ውድድር ኣትሒዙ ምድላዋት ይገብረላ ከም ዝነበረ ገሊጹ። ንሱ ኣብ መግለጺኡ ታደይ ነዛ መድረኽ ብጣዕሚ ክዕወተላ ድላይ ነይርዎ። ታደይ ንሓንቲ መድረኽ እንተ ደኣ ዓጢቑ ሒዝዋ ሳሕቲ እዩ ዝፈሽል ክብል ገሊጹ። ብዘይካዚ ቲም ዌለንስ ፖጋቻ ኣብ መበል 11 መድረኽ ወዲቑ ቃንዛ ጼሩ ናብ መበል 12 መድረኽ ምእታዉ ከም በዓል ቪንጌጋርድ ዕድለኛታት ምዃኖም ገሊጹ። ቲም ዌለንስ ኣብ መግለጺኡ እናሰሓቐ ፖጋቻ እንተዘይወድቕ ነይሩ ብልዕሊ 4 ደቃይቕ ምተዓወተ ነይሩ ክብል ገሊጹ። ቲም ዌለንስ ብዘይካዚ ጋንትኦም ዩናይትድ ኣረብያን ኤሚሬትስ ኣብ ተዛማዲ ኩነታት ከም ዘላ ገሊጹ። ኣኼባ ናይ ጋንታና ዳርጋ ኣብ ቤት ትምህርቲ ከም ዘለና እዩ። ኣሰልጣኒና ኣብ ኣኼባና ከነተኩር እዩ ዝሓተና። ንሕና ግን ንስሕቕን ብዛዕባ ካልእ ነገራትን ኢና ንጫረቕ ክብል ጋንትኦም ኣብ ተዛማዲ ሰላም ምህላዋ ገሊጹ። ሙሉእ ብሙሉእ ኣብ ትሕቲ ምቁጽጻር ታደይ ፖጋቻ ኣትዩ ዝርከብ ቱር ደ ፍራንስ ዓርቢ 18 ሓምለ ብመበል 13 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 10.9 ኪሎ ሜተር ዝርሕቀታ ብጎላጉል ተበጊሳ ኣብ ዓቐብ እትዛዘም ናይ ውልቂ ናይ ግዜ ውድድር ከካይድ እዩ መደብ ወጺኡሉ። ኣብዚ መድረኽ ተሰሪዑ ዘሎ ርሕቀት ናይ ውልቂ ናይ ግዜ ውድድር ኣብ ልዕሊ 100 ዓመት ኣቑጺሩ ዘሎ ቱር ደ ፍራንስ እታ ዝሓጸረት ርሕቀት እያ። ኣብዛ ውድድር ፈረንሳዊ ኣባል ቶታል ኤነርጂ ማቲዮ ቨርቸሪው ኣቐዲሙ ውድድሩ ክጅምር ቆጸራ ሒዙ። ነዛ መድረኽ ከምቲ ልሙድ ታደይ ፖጋቻ ክዕወተላዩ ዝለዓለ ግምት ረኺቡ። ኣብ ናይ ዝሓለፈት መድረኽ ካብ ታደይ ፖጋቻ ብ2 ደቂቕን 10 ካልኢትን ዝደሓረ፣ ኣብ ሓፈሻዊ ግዜ ድማ 3 ደቂቕን 31 ካልኢትን ተነጺፉሉ ዝርከብ ዮናስ ቪንጌጋርድ ኣብ ውድድር ብጫ ማልያ ክህሉን ዘይክህሉን ትውስኖ ኣብዛ መድረኽ ኣብ ልዕሊ ታደይ ፖጋቻ ናይ ግዜ መኽሰብ ምስ ዝረክብ እዩ። ንቪንጌጋርድ ኣብዛ መድረኽ ኣድቫንቴጁ ክኸውን ዝኽእል ድማ ታደይ ፖጋቻ ኣብ መበል 12 መድረኽ ኣባኺንዎ ክኸውን ዝኽእል ጸዓት እዩ። ታደይ ፖጋቻ ከምቲ ግምት ተነቢርሉ ዘሎ ነዛ መድረኽ ክዕወተላ እዩ ዝብል እዩ። ፖጋቻ ነዛ መድረኽ ምስ ዝዕወተላ ድማ ኣብዚ 13 መድረኻት ዝለዓሎ ቱር ደ ፍራንስ ራብዓይ ናይ መድረኽ ዓወቱ ክስንድ እዩ። እዚ ማለት ድማ ነቲ ኣብ ሓደ ውድድር ቱር ደ ፍራንስ ብሰለስተ ተቐዳደምቲ ተታሒዙ ዝርከብ ዝበዝሐ ናይ መድረኽ ዓወታት ዝኾነ ሸሞንተ ናይ መድረኽ ዓወታት ንኽበጽሖ ኣርባዕተ ናይ መድረኽ ዓወታት ጥራይ ክተርፎ እዩ። ተሪፎም ዘለዉ መድረኻት መብዛሕትኦም ታደይ ፖጋቻ ክዕወተሎም ትጽቢት ዝግበረሎም ብምዃኖም ድማ እዚ ታሪኽ ሎም ዓመት ብታደይ ፖጋቻ ክብጻሕ ትጽቢት ኣሎ። ብዘይካዚ ፖጋቻ ነዛ መድረኽ ምስ ዝዕወተላ ድማ ድምር ናይ ቱር ደ ፍራንስ ናይ መድረኽ ዓወቱ ናብ 21 ከብርኾ እዩ። እዚ ማለት ድማ ካብቲ ብ35 ናይ መድረኽ ዓወታት ክብረ ወሰን ሒዙ ዝርከብ ብሪጣንያዊ ማርክ ካቨንዲሽ ብ14 ዓወታት ጥራይ ክድሕር እዩ። ፖጋቻ ገና ኣብ 26 ዓመት ዕድሚኡ ብምህላው ድማ 14 ናይ መድረኽ ዓወታት ነዚ ሻምፒዮን ዓለም ርሑቕ ኣይክኸውን እዩ። ዝሓለፈ ዓመት መበል 35 ናይ መድረኽ ዓወቱ ዝተጓናጸፈ ማርክ ካቨንዲሽ ኣብ 2012 እዩ ቅድሚ 13 ዓመታት መበል 21 ናይ መድረኽ ዓወቱ ኣመዝጊቡ ነይሩ። እዚ ማለት ድማ ማርክ ካቨንዲሽ ካብ 21 ናብ 35 ናይ መድረኽ ዓወታት ንኽበጽሕ 12 ዓመታት ተጸብዩ። ታደይ ፖጋቻ ኣብዛ ውድድር ኣብ ክንዲ ናይ ውልቂ ናይ ግዜ ውድድር ብሽክለታ ነቲ ኣብ ዓቐበታት ንተቐዳደምቲ ዝቖርጸላ ናይ ጽርግያ ብሽክለታ እዩ መሪጹ። ካብዚ ብተወሳኺ ዕላማ ፖጋቻን ጋንቱን ብኸመይ ነዛ መድረኽ ትዕወተላ ብምንባሩ ድማ ናይ ጋንታ ሬድዮ ክጥቀም ኣይመረጸን። ኣብ መወዳእታ ኣብ ዝተዓቀነ ግዜ ስሎቬናዊ ታደይ ፖጋቻ ንዝተሰልዐ 10.9 ኪሎ ሜተር ኣብ ሰዓት 28.4 ኪሎ ሜተር እናረገጸ ንውድድሩ ብ23 ደቓይቕ ብምዝዛም ራብዓይ ናይ መድረኽ ዓወቱ ሰኒዱ። ቪንጌጋርድ ኣብዛ መድረኽ ዝከኣሎ ገይሩ እዩ። ንሻምፒዮን ዓለም ናይ ውልቂ ናይ ግዜ ውድድር ቤልጁማዊ ሬሜኮ ኤቨኖፐል እውን ኣብ ቅድሚ ጸኒሕዎ ኣርኪቡ ሓሊፍዎ እዩ። ይኹን ግን ንፖጋቻ ክስዕሮ ኣይከኣለን። ብ36 ካልኢታት ድሒሩ ካልኣይ ተርታ ሒዙ። ስሎቬንያዊ ኣባል ቦራ ፕሪሞዝ ሮግሊች ብደቂቕን 20 ካልኢትን ድሒሩ ሳልሳይ፣ ጀርመናዊ ፍሎሪያን ሊፖቪትስ ብደቂቕን 56 ካልኢትን ድሒሩ ራብዓይ፣ ኣውስትራልያዊ ሉክ ፕላፕ ድማ ብደቂቕን 58 ካልኢትን ድሒሩ ሓምሻይ ተርታ ሒዙ። ሻምፒዮን ዓለም ናይ ውልቂ ናይ ግዜ ውድድር ሬሜኮ ኤቨኖፐል ድማ ካብ ዕዉት ፖጋቻ ብ2 ደቂቕን 39 ካልኢትን ድሒሩ መበል 12 ተርታ ሒዙ። ኣባል ኢንተርማርሼ ኤርትራዊ ቢንያም ግርማይ ካብ ዕዉት መድረኽ ታደይ ፖጋቻ ብ7 ደቂቕን 54 ካልኢትን ድሒሩ መበል 167 ተርታ ሒዙ። ናይዛ መድረኽ ገደብ ግዜ ካብ ናይ ታደይ ፖጋቻ ዝኣተዎ ሰዓት 33 ሚእታዊት እንተዝበጽሕ ነይሩ፣ ሽዱሽተ ተቐዳደምቲ ስዊዘርላንዳዊ ማውሮ ሽሚድ፣ ኤርትራዊ ቢንያም ግርማይ፣ ፈረንሳዊ ኣርናው ዲማር፣ ሆላንዳዊ ኢልማር ቴንደር፣ ቤልጁማዊ ቲም ሜርለርን ስሎቬንያዊ ሉካ መዝጄክን ገደብ ግዜ ሓሊፍኩም ተባሂሎም ካብዚ ውድድር ምተሰናበቱ። ኣብ ናይ ውልቂ ናይ ግዜ ውድድር ገደብ ግዜ ብዘይምህላው ግን ተረባሕቲ ኮይኖም። ታደይ ፖጋቻ መበል 21 ናይ ቱር ደ ፍራንስ ናይ መድረኽ ዓወትን 30 ናይ ግራንድ ቱር ዓወትን ከመዝግብ እንከሎ፣ ክለቡ ድማ መበል 100 ናይ ግራንድ ቱር ዓወታ ጸንቢላ። በዚ መሰረት ታደይ ፖጋቻ ብ45 ሰዓትን 45 ደቂቕን 51 ካልኢትን መሪሕነቱ ኣስፊሑ። ዮናስ ቪንጌጋርድ ብ4 ደቂቕን 7 ካልኢትን ድሒሩ ካልኣይ፣ ቤልጁማዊ ሬሜኮ ኤቨኖፐል ብ7 ደቂቕን 24 ካልኢትን ድሒሩ ሳልሳይ፣ ጀርመናዊ ፍሎሪያን ሊፖቪትስ ብ7 ደቂቕን 30 ካልኢትን ድሒሩ ራብዓይ ተርታ ሒዙ። ቢንያም ግርማይ ብ2 ሰዓትን 28 ደቂቕን 26 ካልኢትን ድሒሩ መበል 133 ተርታ ሒዙ። ብነጥቢ ኢጣልያዊ ጆናታን ሚላን ብ231 ነጥቢ ቀዳማይ፣ ስሎቬናዊ ታደይ ፖጋቻ ብ203 ነጥቢ ካልኣይ፣ ሆላንዳዊ ማቲው ቫንደርፖል ብ173 ነጥቢ ሳልሳይ፣ ኤርትራዊ ቢንያም ግርማይ ድማ ብ154 ነጥቢ ራብዓይ ተርታ ሒዙ። ታደይ ፖጋቻ ብ37 ነጥቢ መሪሕነት ኣንበሳ ዓቐብ ዓቂቡ። ፈረንሳዊ ሌኒ ማርቲነስ ብ27 ነጥቢ ካልኣይ፣ ዴንማርካዊ ዮናስ ቪንጌጋርድ ብተመሳሳሊ 27 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሜኮ ኤቨኖፐል መሪሕነት ብሉጽ መንእሰይ ዓቂቡ ወጺኡ። ፍሎሪያን ሊፖቪትስ ብሽዱሽተ ካልኢታት ድሒሩ ካልኣይ፣ ብሪጣንያዊ ኣባል ቲም ፒክኒክ ኦስካር ኦንሊ ብ47 ካልኢታት ድሒሩ ሳልሳይ ተርታ ሒዙ። ብጋንታ ቲም ቪዝማ መሪሕነት ዓቂባ ኣላ። ዩናይትድ ኣራብያን ኤምሬትስ ብ18 ደቂቕን 21 ካልኢትን ድሒራ ካልኣይ ተርታ ሒዛ ኣላ። ቱር ደ ፍራንስ ቀዳም 19 ሓምለ ብመበል 14 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 182.6 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።